Rama Entertainment. سلام كبرات هاتاتلت مدب راما انترتينمنت كما يقنيهم نلوم عن تحزلكم قريبا زلكم مدب ابزا على فخلت سمون بمنقد فيسبوكن يوتيوبن عزيب زسكحكح چكان استحوصو فتصامي عبلع لحواتنا زرق سئلن فيديون زملكة خونيو سناي مكتتال كم زفلت نتوم نزو اكوي تكبار زفتصمو سبات كلنا انتاي كم نبل فلوت ايو እዞም ሰባት እዚኦም ተኸተልቲ እምነት ቅድስት ቤተ ክርስቲያን ተዋህዶ ከም ዘይነበሩ ሰዓቱ አኺሉ እግዚአብሔር አግሂድዎ እዩ። ተኸተልቲ ተዋህዶ እምነት ሃይማኖት ድማ ሕጂ ጥራይ ዘይኮነ ንዘመናት ማሕረትን ዘስካሕክሕ መከራን ከም ዝበጽሐና ታሪኽ ቅዱሳን አቦታትና ከም በዓል ቅዱስ ቄርቆስ፣ ቅዱስ ጀወርግስ፣ ቅዱስ እስጢፋኖስ መሰካክር እዩ። እዞም ቀተልቲ ድማ بمنفس سيطان تمريحهم كم زغبروا እቲ ምኽንያት ብዘይገድስ ከም ስቃኤል ንሓው አብየል ዝቀተለ ከምኡውን ብሰይጣን ተመሪሑ ሄሮዶስ ንኽሳድ ዮሐንስ ዝቐንጠበ ይሕረሙን ዝተፈላለየ አጋንታው መጥቃዕቲ ኣብ ደቂ ተዋህዶ ሃይማኖት ካብ ዝፍጽሙ አካላት እዮም። ኣብ ገጻት ፌስቡክ ይኹን ኣብ ዩቲዩብ ሓደ ሰባት ነዛ አጋጣሚ ተጠቂሞም አጋንታው መጥቃዕቶም ኣብ ልዕሊ ሰዓብቲ ቤተ ክርስቲያን ክፍጽሙ ይረአዩ ኣለዉ። እዞም ሰባት እዚኦም ክንድነቲ እከይ ተግባር ጥራይ ዝኹንኑ ብዛዕባ ዓድን አውራጃን ናይቶም ቀልተልቲ ሰባትን ናይቶም ሓደጋ ዘገጥሞም ክዛረቡን ክጽሕፉን ይውዕሉ ኣለዉ። ንሕና ተኸተልቲ ተዋህዶ ሃይማኖት ቀታሊ ዘበለ ኩሉ ልኡኽ ሰይጣን ምዃኑ ዳ እምበር ፍረ ዘይህብ ዓድን ዓውዱን ከምኡውን አውራጃ ኣይገድሰናን እዩ። እቶም ነቲ ዝተፈጸመ ሰይጣናዊ ግብሪ ካብ ምኹናን ሓሊፎም ምስ ዓድን ዓውድን ከተኣሳስሩ ዝውዕሉ ሰባት ካብቶም ቀተልቲ ንላዕሊ ቀተልቲ ምዃኖም ኩልና ክንፈልጦ ይግባእ። ምክንያቱ ግብሪ ሰይጣን ዘለዎ ሰብ ዓድን ዓውድን የብሉን። ንሓደ ዝተወሰነ ሕብረተሰብ ከም ክፉእ ንሓደ ዝተወሰነ ሕብረተሰብ ድማ ከም ግዳይ ጌርካ ምቕራብ ኣዝዩ ዝደኸመ ገዛእታት ዝተጠቕምሉ ሕሱሩን ዘይውጻኢታውን መንገዲ እዩ። ክፉእ ኣብ ኩሉ ኣሎ፣ መንገዲ ኣምላኽ ዝሓዘ ድማ ኣብ ኩሉ ኣሎ። ዝኾነ ውልቀ ሰብ ንቐተልቲ ተኸተልቲ ተዋህዶ እዮም ነይሮም ዝብል ቅድስት ቤተ ክርስቲያን بحق ክትሕዞን ኣላቦ ኮሓልቲ መሲልክን መንቆርቲ ከም ዝበሃል በዛ አጋጣሚ ተጠቂሞም አካይዳ ተዋህዶ ሃይማኖት ዘይደቅ ቤተ ክርስቲያንና እዚ ግበሪ እዚ ፍጠሪ ክብልዋ ኣይፍቀድን። ጉዳይ ናይዞም ቀተልቲ ድማ ዝምልከቶ አካል ሒዝዎን ክሕዞ ስለ ዝኾነ ወይ ንጥቕምኹም ወይ ድማ ብርድኢት ዘይኮነ ብስምዒት ተሃንኩን ከተውፁ ኣብ ዩቲዩብ ካብ ዘድልን ዘየድልን ምዝራብ ክትቁጠቡ ይምረጽ። ሰባት ምሕራድ እኮ ሕጂ ኮነን ጀሚሩ ትማሊ ኣሕዋትና ብኣይሲስ ተቐቲሎም እዮም። ኣብ ማስ ሜድያ ወፂኹም ብዙሕ ዝተዛረብኩም እስከ ዘስለጥኩሞ ነገር ተሎ ሓብሩና። ንምዃኑ ዘኪርኩም ንቤተሰቦም ትረድኡ ኣለኹም? ቤተሰቦም ክርድኡኸ ትጉስጉሱ ዶ ኣለኹም? ዓገብ ለዋሃት መሲልኩም ጅባኹም ኣይተኻዕብቱ። ኩሉ ነገር ወዋኑ ኣለዎ። ንዝሓመመ ሓኪም ንዝበደለ ሕጊ ንክመሓላለፍ ዘለዎ ዜና ድማ ዝምልከቶ አካል ኣለዎ። ፍረ ዘለዎ ነገር ዳ እምበር አንጭዋ ሓለፈት ድሙ ተዓንቀፈት ኣብ ሊብያ ተሓሪዶም ኣብ ጀርመን እገለን እገሊት ቀቲልዋ ኣብ ስዊስ ሰባት ብኻራ ተባኢሶም ማሕበር ዓዲ እገለ ኣብ ከምዛ ዓዲ ተኻይዱ ቀንጠመንጣ ዝዓይነቱ ንሰማዒ ምንም ክምልእ ዘይክእል ነገራት ካብ ምትሕልላፍ ንቆጠብ። ንሽግርና
ናብ ኣምላኽና ጸሎት ብምግባርን ብሰላማዊ መንገዲ ተራዳዲእና ክንፈትሖ ጥራይ እዩ ዘለና። ነዚ ድማ ኣካየድቲ መራሕቲ ኣለዎ። ዝበደለ ተሎ ዝከታተል ኣካል ፖሊስ ኣሎ። ኣይ ቀሺ ኣይ ጆርናሊስት ኣብ ዘድልን ዘይድልን ኣብ ንፈልጦን ዘይንፈልጦን ጫፍ ሒዝና ኣፍና ክንከፍት ስራሕ ናይ ሓደ ምሩቕ ጆርናሊስት ኣይኮነን። ነዚ ህሉ ኩነታት ተጠቒሞም ናይ ዝዕንድሩ ዘለዉ ሰባት ደኣ እምበር። በዚ ኣጋጣሚ መደብ ራማ ኢንተርቴይመንት ንዝተጎድኡ ቤተሰብ ጽንዓት ንዝሞቱ መንግስተ ሰማይ የዋርሶም ንብል ንገባሪ እከይ ድማ ኣምላኽ ብኢደ እግሩ ይሓዞ። እቶም ትፈልጥዎ ወይ ዝረኣኹሞ ድማ ንፖሊስ ከተረክብዎ ንላቦ። ኣብ ቀጻሊ ብኻልእ ክሳብ ነራኸብ ሰናይ ቅነ